እቲ ናይ ሎማዓንቲ ትሕዝቶ እውን ምስኡ ዝካየድ እዩ። እቲ መፍትሒ ወይ ድማ እቲ እንተ ደኣ ሓደ ሰብ በዚ ተጎዲኡ ሲ እንታይ ደኣ ኣሎ እቲ ፈውሱ ገለ ዝብል ሕቶ ክመጽእ እንከሎ፣ እንሻኣላህ ረብል ዓለሚን ስብሓን ወተዓላ ክእለት ይሃበኒ። ከምኡ ድማ እቲ ናይ ሎማዓንቲ ዘለና እዋን እንተ ደኣ ኣፍቂዱልና፣ ማዕረ ክንድዚ ዝኣመሰለ ኣገዳሲ ዝኾነ ኣርእስቲ፣ እቲ ዘድልዮ ኩሉ ንኸውፍዮ፣ እንሻላ ተዓላ ረብል ዓለሚን ስብሓን ወተዓላ ዕድል ይሃበና። ጠብዓን ንሕና ከም ፍጡራት ረብል ዓለሚን ስብሓን ወተዓላ ዝፈጠረና ኣብዚ ዓለም እዚ ፍጹማት ገይሩ ረብል ዓለሚን ስብሓን ወተዓላ ኣይፈጠረናን። ማለት ሲ ከምቶም መላኢካ፣ እቶም መላኢካ ኣይበልዑ፣ ኣይሰትዩ፣ ኣይመራዓዉ፣ ኣይፋረዩ። ረብል ዓለሚን ስብሓን ወተዓላ ካብ ከምዚኢታት ዝኣመሰለ ስምዒትን ካብ ከምዚኢታት ዝኣመሰለ ድልየት ረብል ዓለሚን ስብሓን ወተዓላ ናጻ ገይሩ ፈጢርዎም ዓዘ ወጀል። ንዓና ግን ረብል ዓለሚን ስብሓን ወተዓላ ክፈጥረና እንከሎ፣ እዚኢታት ሓደ ካብቲ ኣድላይ ዝኾነ ነቲ ህይወትና ንኽማላእ ምእንታን፣ በዚ ጉድለት እዚ ረብል ዓለሚን ስብሓን ወተዓላ ፈጢሩና ማለት እዩ። ኩሉ ግዜ ሲ ንዕኡ ደለይቲ ከም ምዃንና ዘርኢ ጠባያት፣ ንጠሚ፣ ንጸምእ፣ ንሓንሳብ ጽምዋ ስምዓና፣ ምስ ካልኦት ክንከውን ንደሊ፣ ንፈርሕ፣ ዘሳንበትና ኣብዚኢታት ገለ ንደሊ ማለት እዩ። ከምኡ ድማ ንሓምም፣ እቲ ፈውሲ፣ እቲ ሽፋ ረብል ዓለሚን ስብሓን ወተዓላ ዝቋጸጸሮ ስለ ዝኾነ፣ እቲ ልብና ኩሉ ግዜ ናብኡ፣ ኩሉ ግዜ ዝውጃህን ናብኡ ቁሊሕ ዝብል ንኽኸውን እቲ ልብታትና ረብል ዓለሚን ስብሓን ወተዓላ ኩሉ ግዜ ደለይቱ ገይሩ ረብል ዓለሚን ስብሓን ወተዓላ ፈጢሩና ማለት እዩ። ብዘይ ብኡ እቲ ህይወትና ክማላእ ኣይክእልን እዩ። እዚ ድማ ነቲ ልቢ ዘለዎ፣ ነቲ እምርኡ ቅኑዕ ዝኾነ ሰብ ነዛ ነገር እዚኣስ ሓደ ምልክት፣ ሓደ ዓይነት ናይ ምልክት ፍዕለን ኣብ ልዕሌና ሓደ ሓያል ካልእ ዘየድልዮ እቲ ህላውነቱ ባዕሉ ዘማልአ ከም ዘሎ ንኽንፈልጥ። እዚኣ ድማ ንጽርቲ ኣብታ ሱረት ልእክላስ ኩሉ ግዜ ክንቀርኣ እንከለና እዚ ነገር እዚ ረቢ ልዓለሚን ስብሓን ወተዓላ ይብርሃልና። ኣብዛ ሱረት ልእክላስ እዚኣ ረቢ ልዓለሚን ስብሓን ወተዓላ ዘኪርዎ ዘሎ قل هو الله أحد الله الصمد። ኣላህ ሓደ እዩ። ኣላህ ተደላይ እምበረይ ንኻልእ ዘይደሊ፣ እዚኣ እታ ኣሰመድ። طيب، من يسمد إليه، من يسمد إليه كل مخلوقاته፣ እቶም ኩሎም ፍጡራት ረቢ ልዓለሚን ስብሓን ወተዓላ ዝፈጠሮም ብዘይ ብኡ ዘይማላእ እቲ ህላውነቶምን እቲ ንብረቶምን ኩሎም ይደልይዎ። ግን ንሱ ንማንም ካብዞም ዝፈጠሮም ዘድልዮ ከም ዘየለ ከብርሃልና ረቢ ልዓለሚን ስብሓን ወተዓላ እዚ ዝኣመሰለ ዝተፈላለዩ ድኽመታት ኣብ ህይወትና ረቢ ልዓለሚን ስብሓን ወተዓላ ከም ዝንፅር ገይርዎ ማለት እዩ። ክንሓምም እንከለና ናብኡ ንውጃህ፣ ክንሓምም እንከለና ንዑ ጥራይ ኢና ንሕና ንልምን፣ ክንሓምም እንከለና እቲ ትፅቢት ናትና ካብኡ ጥራይ እዩ። እዛ ነገር እዚኣ መዓስ እያ ዝያዳ ትበርሃሉ ንሓደ ሰብ መስለኩም ኣሕዋተይን ኣሓተይን? እዚ ድማ ሓደ ዓይነት ናይ ድኽመትና ዘርኢ ከም ምዃኑ ክርድኣና ምእንታን፣ ንሕና እንተ ደኣ ሓደ ሰብ ሓሚሙ እቲ እምነት ናቱ ድኽም ዝበለ ሰብ እንተ ደኣ ኮይኑ ብዛዕባ ናይ ረቢ ልዓለሚን ስብሓን ወተዓላ፣ ሰብ እዚ እቲ ትምኒቱ፣ እቲ ድልየቱ፣ እቲ ትፅቢቱ ኩሉ ግዜ ኣበይ ዝኸውን ማለት እዩ? ኣብቶም ሓካይምን ኣብቲ ኣፋውስ እዞም ሓካይም እዚኣቶም ዝህብዎ፣ ኣብቲ እቲ ቤት ሕክምና፣ እቲ ናይ ስፒዳሌ ወይ ድማ እቲ ሆስፒታል ወይ ገለ፣ طيب፣ ዝበለፀ ስፒዳሌ ክኸይድ እንተ ደኣ ዝከኣሎ እንድሕር ኮይኑ፣ ሰብ እዚ እቲ ተስፋ ናቱ ኣብዚ ኢታት እንታይ ክኸውን ማለት እዩ? ዝበርትዐ ክኸውን እዩ። ከምዛ እቶም ሓካይም፣ ከምዛ እቲ ኣፋውስ እቶም ሓካይም ዝብዎሲ ንሱ ዘሕዊ ኮይኑ የብሎ፣ ይረኣዩ ነዚ ሰብ እዚ። ግን እቲ ሙእምን ፈልጥ እዩ፣ በጀካ ረቢ ልዓለሚን ስብሓን ወተዓላ ተዘይኮይኑ፣ ወይ ድማ እቲ ሰበብ ረቢ ልዓለሚን ስብሓን ወተዓላ ዝገበሮ ተዘይኮይኑ ዘሕዊ እምበረ፣ ብድሌት ናይ ረቢ ልዓለሚን ስብሓን ወተዓላ፣ ብፍቓድ ናይ ረቢ ልዓለሚን ስብሓን ወተዓላ እምበረ፣ ብፍጹም ካልእ በጀካ ረቢ ልዓለሚን ስብሓን ወተዓላ ክእለት ዘለዎ፣ ተመክሮ ዘለዎ፣ ፍልጠት ዘለዎ፣ ሓይሊ ዘለዎ፣ ነዛ ነገር እዚኣሲ ልክዕ ከምታ እቲ ሰብ ካብኡ ዝፅበዮ ዘሎ ኣማሊኡ ንኽህብ ዝኽእል ካልእ በጀካ ረቢ ልዓለሚን ስብሓን ወተዓላ ከም ዘየለ እቲ ሙእምን ይኣምን እዩ። እቲ ካልእ እምነት ዘይብሉ ወይ ድማ እቲ እምነት ናቱ ደኺምሉ ዘሎ፣ ናብቲ ድህሱስ ዝኣመሰለ ነገራት ኩሉ ግዜ ዝፅግዕን፣ እቲ ናብኡ ኩሉ ግዜ ዘድህብን፣ እቲ ናብኡ ኩሉ ግዜ ተስፍኡ ዘሕድር፣ እዚ ኣብዛ እዋን እዚኣ እንታይ እዩ ዝመስሎ ማለት እዩ? እቶም ሓካይም እንተ ደኣ ንዓይ ፅቡቅ ገይሮም ሪኦምኒ፣ እንተ ደኣ ንዓይ፣ እንተ ደኣ እቲ ዝብሎም ዘለኹ ኣነ፣ እቲ ቃንዛ ዝቐንዝወኒ ዘሎ፣ እቲ ምልክታት ዝሪኦ ዘለኹ ኣብ ብስውነተይ እንተ ደኣ ክገልፀሎም ክኢለ፣ እንተ ደኣ ፈሊጦማ፣ ከምኡ ድማ እንድሕር ደኣ ተገዲሶም ሲ ነዚ ሕማመይ እኮ ብደንቢ ክፍውስዎ ክእሉ እዮም ዝብል ዓይነት ናይ እምነት ክሕድር ክእል እዩ። እንተ ደኣ እቲ እምነት ናቱ ብዛዕባ ናይ ረቢ ልዓለሚን ስብሓን ወተዓላን ፍልጠቱ ብዛዕባ ናይ ረቢ ልዓለሚን ስብሓን ወተዓላ ኣብዚ ዓለም እዚ በጀካ ዝደለዮን በጀካ ንሱ ዝፈፀሞ ተዘይኮይኑ ዝኸይድ እምበረይ፣ ዝኸውን ዝርከብ እምበረይ፣ ካልእ ዝደለየ ዋላ ንኻልኦት ክጠቅም ኢሉ ሕልና ከም ዘይብሉ ብዘይ ፍቓድ ናይ ረቢ ልዓለሚን ስብሓን ወተዓላ፣ እዚ ዝኣመሰለት እምነት፣ እዚ ዝኣመሰለ እምነት ናቱ ድኸም ዝበለ እንድሕር ኮይኑ፣ ኩሉ ግዜ ናብቲ ድህሱስ፣ እቶም ሓካይም እኮ ክፍውሱ ንኽእሉ እዮም፣ እቶም ሓካይም እኮ ነዚ ሕማመይ እንተ ደኣ ፈሊጦሞ ፅቡቅ ገይሮም ክሕግዙ ንኽእሉ እዮም። እዚታት ዝኣመሰለ ዓይነት ናይ ሓሳባት እዚኣ መዓስ እያ ትበርሃሉ ንሓደ ሰብ ማለት እዩ? እቲ ሕማም ናቱ እንተ ደኣ ነቶም ደቂ ሰባት፣ ነቶም ሓካይም፣ ነቶም ዶክተራት ገልመታት ዘሎ እዚ እንድሕር ደኣኒ ክብድ ኢልዎም እዚ ነገር እዚ ክፈልጥዎ ይከኣሉን እንተ ደኣ ፈቲኖም እዚ ፈቲኖም እዚ ፈቲኖም እዚ ፈቲኖም ክንደይ ኣፋውስ ገለ ኣብ መጨረስትኡ እንተ ደኣ እዚኣቶም እቲ ነገር እቲ ካብ ኢዶም ውፅእ ዝበለ ከም ምዃኑ ምስ ተረድኦም እቶም ሓካይም ካብ ዓቕሞም ንላዕሊ ከም ምዃኑ ምስ ተረድኦም እዞም ሓካይም እዚኣቶም ግልፅ ኢሎም ነቲ ሰብ ክብልዎ እንከለዉ ንሕና እቲ ዝከኣለና ፈፂምና እቲ ዝከኣለና ጌርና ግን ካብ ሕጂ ንንዮ ንስኻ ሙምኪን ጸሎት ግበር ዱዓ ግበር ገለ ብልዎ ነው። ሕጂ ናብዚኣ እዚ ሰብ እዚ ኻላስ ምስ ቀበፀ ካብቶም እቶም ካልኦት ሰባት ኣብዚ ሓገዝ ክህብዎ ዝኽእሉ ገለ እንድሕር ደኣ እዚ ሰብ እዚ ቀቢፁ እንታይ ናበይ ይኸይድ ማለት እዩ? ኣታካ ሽዑ ናብ ዱዓ ናቱ ናብ ጸሎት ናቱ ጠይብ ናብ ለመና ንፈጣሪኡ ኣብዚ ውጃህ ማለት እዩ። ግን ኣብዚ ሕጂ ክውጃህ እንከሎ ኣይኮነን ዶ ከም ናይ ምሻለካ ናይ ቀልዓለም ኣታ እቲ ህላወነተይ ሪኡ ምስቲ ጸሎት ናተይ ምስቲ ዱዓ ናተይ ሲ ገለ ተሸፈቐ ላ ከምኡ ዝበሃል የለን። እሱ ይኮነ ዘበግሶ ኣብዚ ሕጂ ክውጃህ እንከሎ ንሱ ጠይብ ብኩሉ ሓሳባቱን ብእምነቱን ብምሉኡ ናብ ፈጣሪኡ ገጹ ክኸይድ እንከሎ ክልምንን ከብልን ጠይብ ዘርእዩ ኣብዚ እቲ ተስፋ ሓታ ማዕረ ተስፋ ናቱ ሕጂ ክብክብ ክብል ክእል ኣነስ እንተ ደኣ ዱዓ ገይረ እንተ ደኣ ጸሎት ገይረሲ እዚ ናተይ ዘሎ ሕማምን እዚ ናተይ ዘሎ ጠንቂ ኩሉ ክቕንጠጠለይ ይከኣሎ እዩ፣ ለዋህ እዩ፣ ዘይከኣሎ ነገር የለን። ኣበይ ደኣ ኔርካ ቅድሚ ሕጂ? ጠይብ ሕጂ እቲ ናትካ ዘሎ ሕልና ምስ ደኸመ እቲ ተስፋ ንስኻ ናብ ካልእ ነገራት ቢልካዮ ጌርካዮ ዝነበርካ ብማንም ጠቕሚ ከም ዘይመፀካ ምስ ተረዳእካ ጠይብ በጀካ እቲ ፈጣሪኻ ተዘይኮይኑ እምበሪ ካልእ ካብዛ ንስኻ ዘለኻዮ ፀበባ ክውፀካ ዝኽእል ከም ዘየለ ንስኻ ምስ ተረዳእካ ሕጂ ትርእዮ ጠባይ ጠይብ ንበይኑ እዩ። ከምቲ ንስኻ ኣብቲ ፈለማ እዚ ሕማም እዚ ንዓኻ ምስ ተጓነፈካ ክትርእዮ ዝግባኣካ ጠባይ ኣየርኣኻን። ኣብዚ እዋን እዚ ናብ ካልእ ነገራት ናብ ኣፋውስ ዶ እቲ ናብ ባዕልኻ ኣብ ገዛኻ ትገብሮ ሓደ ሓደ ዓይነት ናይ ኣፋውስ ናይ ባህሊና ዘሎ ማለት እዩ። ሓደ ሰብ ጉንፋዕ ሒዛቶ ሙምኪን ሌሞንን መዓርን ኣብ ማይ በፅቢፁ ይሰቲ። ከምኡ ድማ ሓደ ሰብ ካብ መገሻ መፂኡ እንጀራን ሽጉርቲ ቅርድድ ኣቢልኩም ሃብዎ ሳተ ንበልዕ ካብቲ እቲ ቅያር ንፋስ ገለ ክጠቕሞ ሰብ እዚ ኣብዚ ኩሉ እዚኣተን ንኣሽቱ ነገራት እንዳገበረ እንከሎ እቲ እምነት ዘለዎ ብዛዕባ ፈጣሪኡ እሱ እዩ ነዚ ዓለም እዚ ኣብ ኩሉ እዋናታ ዘመሓዳድራ እሱ እዩ ብፍቓዱ እዛ ዓለም እዚኣ ትካየድ ዘላ ኣብ ዝዓበየን ኣብ ዝነኣሰን ጉዳያት ብዘይ ድልየቱን ብዘይ ፍቓዱን ዝካየድ ነገር ከም ዘየለ ዝኣምን ሰብ እዚ ኩሉ ዝገብሮ ዘሎ ንእሽተይ ይንኣስ ማዕረ ሌሙንን መዓርን ናብ ገዛ በፅቢፁ ንክሰቲ ወላ ሽጉርቲ ምስ እንጀራ ክበልዕ እንድሕር ደኣ ካብ መገሻ መፂኡ ማዕረ እዘን ንኣሽቱ ነገራት እዚኣተን ርኢና ወይ ድማ እቲ ዝዓበየ ንሓንሳብ እንተ ደኣ ከብዱ ምቕዳድ ዘድልዮ እንድሕር ኮይኑ ኦፕሬሽን ምግባር ሓደ ኣካል በቃ ሓሚሙ ዘሎ ካብ ስውነቱ ናይ ግድን ክለቅቕ ኣሎ ዝብሎ እቶም ሓካይም እዚ ሰብ እዚ በጀካ እዚኣ ካልእ መውፅኢ ከም ዘይብሉ እዚ ሰብ እዚ ንሓንሳብ ነው እቶም ምስታይ ዝበሃል ምስ ሰበልዎ ምስ ረድእዎ ኻላስ ሓራ ኢሉ እዚ ሰብ እዚ ፈሪሙ ኣብ ወረቐት ኣነ ሙምኪን ብኣ ገይረ ከይደ ኣይምለስን። ከደቅስዎ እዮም እዞም ሰባት እዚኣቶም ከደንዝዝዎ እዮም። ምስ ደቀሰ ሰብ እዚ እዚ ኣብ መንጎ ኩሉ ግዜ ኣብ መንጎ ህይወትን ሞትን እዩ ዘሎ ሰብ እዚ ብኣ ገይሩ ሸለው ኢሉ ክኸይድ ይኽእል እዩ። ጠይብ እንተ ደኣ ከቢዱ እቲ መደቀሲ ንሳቶም ዝህብዎ እንተ ደኣ ንሓንሳብ እዚ እኮ ዓብዪ ሓደጋ እዩ፣ ግን ክውሰድ ኣለዎ። ንምንታይ እቲ ክፍወስ ተደልዩ ዘሎ ሕማም ብዘይ እዚኣ ንሕና ክንፍውሶ ስለ ዘይንኽእል ናይ ግድን እያ እዛ ነገር እዚኣ ሲ ብኣ ክንሳገር ኣለና፣ ብኣ ክንሓልፍ ኣለና ኢሎም ምስ ኣበልዎ ምስ ረድእዎ እቶም ሓካይም ኣብዚ እዛ 50 ካብ 100፣ 50 50 እንድያ ዘላ ማለት እዩ። ትኸይድ ኣይትኸይድን፣ ትምለስ ዶ ኣይትምለስ ዲኻ ገለ ግደፎ። ናይቲ ኦፐሬሽን ንባዕሉ ሓታ እታ ክደቅስዎ እንከለዉ ንሳቶም እዚኣ ዓባይ እያ። እዚ መደንዘዚ መደቀሲ ብሓይሊ እዮም ዘደቅስዎ ዘሎ። ካብዚኣ ሲ ትስእ ዶ ኣይፍለጥን እዩ። እዚኣ እንታይ እያ ዘላ ማለት እዩ? ፍርቂ ፍርቂ ወይ ድማ 50 ካብ 100 ትኸውን ኣይትኸውንን ኣይፍለጥን እዩ። ግን ምስዚ ኩሉ እዚ ሰብ እዚ ምስ ረድእዎ ናይ ግድን እዛ ነገር እዚኣ ክትግበር ኣለዋ ይፍርም። ፈሪሙ ነዛ ነገር እዚኣ እንዳደለየ ኣትዋ። ክኣትዋ እንከሎ ሰብ እዚ እንታይ እዩ ዘገደዶ? እቲ ሕማም ናቱ ከቢድ ከም ምዃኑ፣ እንተ ደኣ ንሕና ኣብዚኣ እዋን እዚኣ እንተ ደኣ ንሕና ነዛ ነገር እዚኣ ጠጠው ተዘቢልናያ፣ ኣብዛ እዋን እዚኣ እንድሕር ደኣ ንሕና ብኦፕሬሽን ይኹን ብገለ ይኹን እንተ ደኣ ንሕና ዘይብልና ዘይኣቲናዮ እዚ ነገር እዚ ሙምኪን ኩልማ ዝያዳ እንተ ደኣ ደፊኡ እዚ ሕማም እዚ ናብ ካልእ ከብፅሓካ እዩ። ስለዚ እዚኣ እታ እዋን ካብዚኣ ክሓልፍ የብሉን ኢሎም ምስ ኣርገፅዎ ሰብ እዚ ተቐቢልዋ ይፍርም ማለት እዩ። ግን ኣብዚ ውሳነ እዚ ዝወስዶ ዘሎ ሰብ እዚ ክሳብ ኣብዛ እዋን እዚኣ ኣለዉ ገሊኦም ሙሉእ እቲ ሙሉእ ናቶም ዘሎ ሓሳባትን እቲ ሙሉእ ናቶም ዘሎ ሕልነት ናበይ እዩ ዝኸይድ ማለት እዩ? ናብቲ እቲ ሕክምና ንባዕሉ ሲ ኣነስ ክሕዊ ክእል እዩ ዝብል ዓይነት ናይ ሓሳባት። ግን እቲ ሙእሚን እንታይ ይብለካ ማለት እዩ? እዚታት ኩሉ ምኽንያት እዩ፣ እዚ ሰበብ እዩ። ኣነ እቲ እምነት ናተይሲ ረብል ዓለሚን ስብሓን ወተዓላ ብዘይ ሰበብ ብዘይ ምኽንያት ክፍውሰካ ዝኽእል እውን ረብል ዓለሚን ስብሓን ወተዓላ ዝገበሮ ዘሎ ኣብዛ ዓለም ምኽንያታት ወይ ድማ ሰበብ፣ እዚ ሰበብ እዚ ጠይብ መፈፀሚ ናቱ ድልየትን ናቱ ቀድርን ደኣሉ እምበሪ ንሱ ንባዕሉ እዚኢታት ሲ ከምዘይሕውይን ከምዘይጠቅምን ኣነ ፈልጥ እየ። ግን ደኣ ኸኒ እቲ ሰበብ ክወስዳ ለኣኑ ንሕና ረብል ዓለሚን ስብሓን ወተዓላ ዝኣዘዘና ሙተወክሊን ናብኡ ክንከውን። ጠይብ ሙተወክል وعلى الله فليتوكل المؤمنون። ጠይብ ረብል ዓለሚን ስብሓን ወተዓላ ብል እቶም ሙእሚኒን እኮ ናብ ረብል ዓለሚን ስብሓን ወተዓላ ክፅግዑ ኣለዎም፣ ብኡ ኣሚኖም። ጠይብ ካብኡ ናብኡ ተስፍኦም ናብኡ ኣቢሎም ናብኡ ገጾም ወጂሆም ነቲ ተስፋ ናቶም ዝጽበይዎ ዘለዉ ነቲ ናይ ኩሉ ጠይብ ተኣማሚኖሞ ንዕኡ ናብኡ ክጽግዑ ኣለዉ። እዚ ተጸጋዕነት ናብ ረብል ዓለሚን ስብሓን ወተዓላ ክልተ ዓይነት እዩ። ተወኩል ወተዋኩል። ተወኩል እቲ ሸርዓዊ ተወኩል፣ እቲ ረብል ዓለሚን ስብሓን ወተዓላ ዝኣዘዘና ንዓና ክንጥንቀቐሉ ኣብ ተግባር ክነውዕሎ። እዚ ድማ ናብ ረብል ዓለሚን ስብሓን ወተዓላ ወይ ድማ ብረብል ዓለሚን ስብሓን ወተዓላ ተኣማሚንና እቲ ዝበለፀ ዘሎ ሰበብ ክንገብር። ግን ደኣ ኸኒ እታ እምነት ናትና ኣበይ ጠጠው ትብል ማለት እያ? ረብል ዓለሚን ስብሓን ወተዓላ ጠይብ እኮ ብኢዱ ይኮነን ንዓኻ ዝፍውሰካ። ረብል ዓለሚን ስብሓን ወተዓላ እኮ ብኢዱ ይኮነን እተን ዘድልያኻ ዘለዋ ርዝቂ ናትካ ካብ ኢድ ናብ ኢድ ብኢዱ ይኮነን ዝህበካ። ረብል ዓለሚን ስብሓን ወተዓላ እዚታት ኩሉ ክህበካ እንከሎ እቲ ፈውሲ ይኹን ከምኡ ድማ እቲ ርዝቂ ናትካ ብሰበብ ረብል ዓለሚን ስብሓን ወተዓላ ዝህበካ። ወረብል ዓለሚን ስብሓን ወተዓላ እቲ ክእለት ናቱ፣ እቲ ተመክሮ ናቱ፣ እቲ ፍልጠት ናቱ ካባና ክኽውሎ ምእንታን እዚ እዩ ዘሎ እቲ ፈተና ረብል ዓለሚን ስብሓን ወተዓላ ዝፍትነና ዘሎ። ንሕና ብኡ ንኣምን ዶ ይንኣምንን ዶ? ፈረብል ዓለሚን ስብሓን ወተዓላ በየናይ ሓቢእዎ ማለት እዩ? በቲ ኣስባብ ረብል ዓለሚን ስብሓን ወተዓላ ዝገብሮ ብዛ ዓለም እዚ እምበረይ እዚ ኩሉ ነገራት ተኺሉ ካብ ረብል ዓለሚን ስብሓን ወተዓላ ዝመፀና እንድሕር ደኣ ኮይኑ ማለት ሓደ ሰብ ኣብ ኩርናዕ ኮፍ ኢሉ ሰግድ፣ ይፀውም፣ ዱዓ ገብር፣ ኣንታ ረብል ዓለሚን እዚኣ ሃበኒ ገለመታት እንታይ ሞዴል እዩ? ሰማይ ተፈቂቓስ እቲ ኩሉ ዝሓቶ ዘሎ ንረብል ዓለሚን ስብሓን ወተዓላ ጠረብ ኢሉ ብሰማይ ክወርድ ኩሉ ብሰበብ እዩ ረብል ዓለሚን ስብሓን ወተዓላ ዝፍፅሞ። ከምቲ ረብል ዓለሚን ስብሓን ወተዓላ ዝበለና ኣብ ሱረት ኣልካህፍ وجعلنا لكل شيء سببا፣ ንኩሉ ነገር ነናቱ ኣስባብ፣ ነናቱ ሰበብ፣ ነናቱ ምኽንያት ጌርናሉ። እዘን ምኽንያት እዚኣተን ዘድልየን ነገራት እንተ ደኣ ንስኻ ኣማሊእካ፣ ጠይብ እዘን ምኽንያታት እዚኣተን ኩሉ ትፅበዮ ዘለኻ ካብኣተን እንተ ደኣ ጠቕምኻ እንድሕር ኮይኑ ረብል ዓለሚን ስብሓን ወተዓላ ካብቲ ዝፈልጦ እዚ ነገር እዚ ከም ጠቕመካ ረብል ዓለሚን ስብሓን ወተዓላ ኣይደንጉዮን እዩ። ረብል ዓለሚን ስብሓን ወተዓላ ክህበካ እዩ እዚ ነገር እዚ። ግን ኣብዚ ኩሉ እንታይ እዩ ዘሎ እቲ ፈተና ማለት እዩ? እቲ ኢማን ናትካ ብዛዕባ ናይ ረብል ዓለሚን ስብሓን ወተዓላ፣ እቲ ተፀጋዕነት ናብ ረብል ዓለሚን ስብሓን ወተዓላ ክተርእዮ ዝግባኣካ ከም ሙእሚን መጠን፣ ንስኻ ተወኩል ናብ ረብል ዓለሚን ስብሓን ወተዓላ ክተሕድር ረብል ዓለሚን ስብሓን ወተዓላ ኣዚዙካ። وعلى الله فليتوكل المؤمنون፣ እቶም ሙእሚኒን ናብ ረቦም ክውከሉ ኣለዎም። እንታይ ማለት እዩ? ያኒ ናብ ረቢ ክውከል ኣለዎ። ኣነ ወኪል ናተይ ገይረካ ኣለኹ እንታ ረብል ዓለሚን ማለት ሲ ይኣምን እዩ ኣንታ ረብል ዓለሚን ካብዛ ቅድሜኻ ካብ ዓይንኻን፣ ጠይብ፣ ወይ ድማ ካብ ዓይንኻ ክፍለይ ከም ዘይክእል ትርእየኒ ኣለኻ፣ ትሰምዓኒ ኣለኻ፣ ትቋጸጸረኒ ኣለኻ ኣብ ኩሉ እዋናተይ፣ ኣብ ኩሉ እዋናተይ። ጠይብ፣ ኣብ መዓልተይ፣ ኣብ ሰዓት፣ ኣብ ደቂቃ፣ ካብኡ ዝነኣሰ እዋን እውን ኣንታ ረብል ዓለሚን ካባኻ ከም ዘይክወል ትሰምዓኒ፣ ትርእየኒ፣ ማዕረ እንታይ እዩ ዘሎ ብውሽጢ ሓሳባተይ፣ እንታይ እዩ ዝሓስብ ዘለኹ፣ እንታይ እዩ ዘይሓስብ ዘለኹ፣ ካልእ በጀክኡ፣ በጀካ ረብል ዓለሚን ስብሓን ወተዓላ ክፈልጦ ዘይክእልን ክሰምዖ ዘይክእልን ክሪኦ ዘይክእል ኣብ ልቢ ናይ ወዲ ሰብ እንታይ እዩ ዘሎ? ረብል ዓለሚን ስብሓን ወተዓላ ማንም ካብዚኢታት ካብኡ ዝኽወልን ዝሽፈንን ከም ዘየለ ስለ ዝርድኦ ሰብ እዚ፣ ጠይብ፣ እንታይ ይገብር ማለት እዩ? ኣነ ኣንታ ረብል ዓለሚን ዝበለጽካ ወኪል፣ ዝበለጽካ ኣክንዲ ሓደ ዘዝበለጸ ትሓርየሉን ዘዝበለጸ ትፍጽመሉን ይከኣለካ ስለ ዝኾነ፣ ኣንታ ረብል ዓለሚን ኩሉ ኣብ ትሕቲ ሱልጣንካ ብምዃኑ፣ ኣንታ ረብል ዓለሚን እቲ ናተይ ዘሎ ህላውነት ከተመሓዳድሮ ባዕልኻ ናህለካ እምበኣርከስ ኣነ ናባኻ ተጸጊዐ ኣለኹ። ግን ደኣ ኸኒ እዚ እንዳገበርካ እንከለኻ ንስኻ፣ ጠይብ፣ ካብቲ ረብል ዓለሚን ስብሓን ወተዓላ ዝኣዘዘካ እስኻ እቲ ሰበብ ዘዝበለጸ ዘሎ ሰበብ ገለ ከም ሰበብ ንስኻ ንኽትወስዶ እምበረይ፣ ማንም ኣብ ልብኻ ዋላ ክንዲ ጸጸር ትኸውን፣ ጠይብ፣ ኣብዚ ሰበብ እዚ ንስኻ ትወስዶ ዘለኻ ሲ ተጸጋዕነትን ኣብዚ ሰበብ ንስኻ ትወስዶ ዘለኻ ሲ ማንም እምነት እሱ እኮ ዋላ ክንዲዚኣ ትኸውን ክትጠቕመኒ ትኽእል እያ፣ እዚ ኩሉ ሰበብ፣ እዚ ሓኪም እዚ ዋላ ክንዲዚኣ ዝኣመሰለ ክጠቕመኒ ይኽእል እዩ፣ እዚ ኣፋውስ ዝወስዶ ዘለኹ ንባዕሉ ሲ ብዘይ ድልየት ናይ ረብል ዓለሚን ስብሓን ወተዓላ፣ በጀካ ረብል ዓለሚን ኩን ምስ በሎ፣ ስራሕ ምስ በሎ፣ ጠቐም ምስ በሎ፣ እለይ ኢኻ ነቲ ሕማም ኣብ ውሽጢ ዘሎ ምስ በሎ ተዘይኮይኑ ደኣሉ እዚ ኣፋውስ ዝሰርሕ እምበረይ፣ ንባዕሉ ሲ ዋላ ክንዲ ጸጸር ዝኾነት እምነት ኣብ ልበይ ክጠቅም እኮ ክእል እዩ፣ እዚ እኮ ይጠቅም እዩ ዝብል ማንም ኣብ ልበይ ክሕድር፣ ያኒ፣ ኣይግብኣንን እዩ። ኣነ እንተ ደኣ ብረብል ዓለሚን ስብሓን ወተዓላ ዝኣመነ እንድሕር ኮይነ፣ ኣብዚ ዓለም እዚ ብዘይ ድልየት ናይ ረብል ዓለሚን፣ ብዘይ ፈቓድ ናይ ረብል ዓለሚን ስብሓን ወተዓላን ብዘይ ፍልጠት ናይ ረብል ዓለሚን ስብሓን ወተዓላ ዝኸይድ ነገር ከም ዘየሎ ኣብ ዝኣምነሉ እዋን። ፈዚ ዝኣክል እቲ ሙእሚን ኣብ ፈተና እዩ ዘሎ። ረብል ዓለሚን ስብሓን ወተዓላ ፍትኑ ኣሎ ኩሉ እዋናቱ። በዚ እዚ፣ ያኒ፣ ንሕና ንሪኦ ድኽመት ናትና ኣብ ከምዚታት ረብል ዓለሚን ስብሓን ወተዓላ ክገላበጠና እንከሎ ንሓንሳብ ጥዑይ ትቕኒ። ጠይብ፣ ጥዒኻ ትቕኒ፣ ደሓን ትቕኒ። እዚ ምቕናይ እዚ ሙምክን ንሓንሳብ ንዓመታት ክኸውን ይኽእል እዩ። ንዓመታት ዝኸውን ሓደ ሰብ ከይሓመመ፣ ከይተጸልኦ ይብል ማለት እዩ፣ ይነብር። እንተ ደኣ እቲ ፈተና ንሱ ዘሕልፎ ዘሎ ኣብዚ ብረብል ዓለሚን ስብሓን ወተዓላ፣ እዚ ሰብ እዚ ምስ ጥዕንኡ ክቕኒ ኣለዎ። ንሓደ ነገር ረብል ዓለሚን ስብሓን ወተዓላ እታ ፈተና ዝፍትኖ ዘሎ፣ ነዛ ፈተና እዚኣ እዚ ሰብ እዚ ከሕልፋ ምእንታን፣ እዚ ሰብ እዚ ከም ኣይሉ ክቕኒ ኣለዎ ብዝብል ኣረኣእያ ረብል ዓለሚን ስብሓን ወተዓላ እንተ ደኣ እዚ እቲ ዝበለጸ፣ በዚ እየ ክፍትኖ ደልዮ ዘለኹ እንተ ደኣ ኢሉ ረብል ዓለሚን ስብሓን ወተዓላ፣ ሓደ ሰብ ከይሓመመ፣ ከይተጸልኦ ቅኒ። ግን እዚ ሰብ እዚ ዘይተጸልኦ ዘሎ፣ እዚ እኮ እዩ ኖርማል። ሓደ ሰብ እንተ ደኣ ሓሚሙ፣ ከምቲ ንሕና ኩሉ ግዜ ብጌጋ ንብሎ ማለት፣ እንድሕር ደኣ ናብ ሓደ ተጸሊእዎ ዘሎ፣ ሓሚሙ ዘሎ፣ እንተ ደኣ ክንበጽሕ ኢልና ኺድና፣ ነዚ ሰብ እዚ ክነሰናብቶ፣ ቁሩብ ትለይ ምሽ፣ ያኒ፣ ሰብ እዚ ኣብዚ እዋን እዚ ሸይጣን ከይመጽእ ነዚ ሰብ እዚ ካይድኩሞ ኣብቲ ኣእምሮኡ ዘሎ ገለመታት ነዚ ሰብ እዚ ካይድኩሞ ከይብሎ፣ ምሻለካ እንተ ደኣ ኮንካ ሓሚምካ ገለ ዝብል ጠይብ እንታይ እዩ ኩሉ ግዜ ንዓኻ ከምዚታት ዝኣመሰለ ሽግር ዝጓነፈካ ገለ በለ ኣነ ሸይጣን ከምኡ ገይሩ ንሓደ ሰብ ዘድክሞ ነው። ሰብ እዚ ኣብ ከምዚታት ንኸይሓስብን ፅቡቅ ኣተሓሳስባ ብዛዕባ ናይ ረብል ዓለሚን ስብሓን ወተዓላ ክህልዎን ከምኡ ድማ ከነፀናንዖ ከምኡ ድማ እቲ ኢማን ናቱ ኣብዛ እዋን እዚኣ ቁሩብ ትለይ መሊሱ ክትርርን ክብርትዕን ምእንታን እቶም ኣሕዋቱ የዘኻኽርዎ ብዛዕባ ናይ ረብል ዓለሚን ስብሓን ወተዓላ። ኣብቲ ንሕና ከምዚ ኢልና ኣብቲ ሓሳባትና ኖ ንሓደ ሰብ ብዛዕባ ናይ ራሕማ ናይ ረብል ዓለሚን ስብሓን ወተዓላ፣ ብዛዕባ ናይ ረብል ዓለሚን ስብሓን ወተዓላ እኮ እዩ ንኩሉ ኣብዚ ዓለም እንታይ ዝበሃል ዘሎ ዝቋፅ ዘሎ ገለ ክነዘክሮም ከለና፣ ጠይብ ከምዛ እስኻ ኖርማል ኔርካ ከምቲ ካልእ ሰብ፣ ሕጂ ረብል ዓለሚን ይፍትነካ ኣሎ፣ ኣብ ፈተና እኮ ኢኻ ዘለኻ ዝብል ዓይነት ናይ ሓሳባት ንሕና ንሓንሳብ ሓታ ብግምትና ክነሕድር እንከለና፣ እዚ ንባዕሉ ጌጋ ከም ምዃኑ ንዓና ክርድኣና ኣለዎ። ኩሉ ፈተና እዩ ዘሎ። እቲ ምስ ጥዕንኡ ዘሎ ኣብ ፈተና እዩ ዘሎ። ሙምኪን ናቱ ፈተና ይገድድን ናቱ ፈተና ይኸብድ ካብቲ እቲ ካልእ ሰብ ኣብ ሕማም ዘሎ ብዛ እዋን እዚኣ ሓሚሙ ኣሎ እንድሕር ኮይኑ፣ ረብል ዓለሚን ስብሓን ወተዓላ ናብቲ ተወፂዑ ዘሎ ቀረባ፣ ረብል ዓለሚን ስብሓን ወተዓላ ነዚ ሰብ እዚ በዛ ፀበባ እዚኣ ከሕልፎ እንከሎ፣ ረብል ዓለሚን ስብሓን ወተዓላ ንተፈላለየ ዓይነት ናይ ምኽንያት እዩ፣ ንተፈላለየ ዓይነት ናይ ጥቕምታት እዩ። ይምክን ነዚ ሰብ እዚ ኣይርድኦን ይኸውን። እታ ቀዳመይቲ ፍለጥ ኢኻ፣ ኩሉ ግዜ ዝኾነ ሓደጋ እንድሕር ደኣ ናባኻ ውዒሉ፣ ዝኾነ ሓደጋ እንድሕር ደኣ ንዓኻ ተጓኒፉካ፣ ዝኾነት ትኹን እዛ ሓደጋ እዚኣ፣ ዝኾነት ትኹን፣ ንሓንሳብ ሕማም ክኸውን ይኽእል እዩ። ንሓንሳብ ሓደ ሓደ ነገራት ትደልዮ ዘለኻ፣ ንስኻ ትጓየየሉ ዘለኻ ዕግት ይብለካ፣ ኣይሰርሕን። ፍለጥ ኢኻ ንስኻ እዚኢታት ኩሉ፣ ጠይብ፣ ካብ ረብል ዓለሚን ስብሓን ወተዓላ ከም ምዃኑ፣ ካብ ረቢ እዩ። ንሓንሳብ ሙምኪን እዚ ነገር እዚ ንስኻ ባዕልኻ ነታ ነፍስኻ ከምዚታት ዘውደቕካያ፣ ዘንቢ ዘለካ፣ ገለ ዘለካ፣ ረብል ዓለሚን ስብሓን ወተዓላ ካብቲ ዘንብታት እቲ ምእንታን ንዓኻ ከናግፈካ፣ ረብል ዓለሚን ስብሓን ወተዓላ ካብዚ ዘንብታት እዚ ምእንታን ከውፅኣካ፣ እቲ ዘንብታት ናይ ቅድሚ ሕጂ ተፈፀመ ምእንታን ረብል ዓለሚን ስብሓን ወተዓላ ክድምስሰልካ፣ ጠይብ፣ ኣብዛ ፀበባ እዚኣ እሞ የእትወካ። ንስኻ ኣብዛ ፀበባ እዚኣ ምስ ኣተኻ፣ በጀካ ረብል ዓለሚን ስብሓን ወተዓላ ካብ ከምዚታት ዝኣመሰለ ከውፅኣካ ዝኽእል ከም ዘየለ ንስኻ ትኣምን ኢኻ። ብሓደ ሸነኽ ኣብዛ እዋን እዚኣ ድማ ከም ትኣምን ከም ዘለኻ ድማ ተርእዮ ጠባይ ክርኢ ምእንታን ረብል ዓለሚን ስብሓንሁ ወተዓላ ተመሊስካ ሲ፣ ኣንታ ረብል ዓለሚን፣ ጠይብ፣ እغፍረለይ፣ ኣንታ ረብል ዓለሚን፣ ካብቲ ናይ ቅድሚ ሕጂ ዝገበርክዎ ዘንብታት ኣገላግለኒ፣ ኣንታ ረብል ዓለሚን ደምስስለይ ኢኻ እቲ ናይ ቅድሚ ሕጂ ዝገበርክዎ። ለኣኑ እሱ እዚ ዘንብታት እዚ ኣሎ እንድሕር ኮይኑ፣ ጋና ተመዝጊቡ ኣይተደምሰሰን፣ ንዓኻ ኩሉ ግዜ ዕንቅፋት ክኾነካ እዩ። ዕንቅፋት እዩ። ፈንስኻ እንተ ደኣ ከም ዝድምሰሰልካ፣ ጠይብ፣ ከም ዝድምሰሰልካ፣ ወይ ድማ እቲ ክድምሰሰልካ ምእንታን ዘብቅዓካ ሓደ ሓደ ነገራት ረብል ዓለሚን ዝሕጉሶ፣ ጠይብ፣ እንተ ደኣ ንስኻ ጌርካ፣ ረብል ዓለሚን ስብሓን ወተዓላ በዘን ፅቡቓት ነገራት ዝገበርካየን እዚኣተን ናይቲ ናይ ቅድሚ ሕጂ ዝነበረ ዘንብታት ረብል ዓለሚን ስብሓን ወተዓላ ክድምስሰልካ እዩ። እንተ ደኣ እሳተን ተደምሲሰን ድማ ኣብ ዝመፅእ ዘሎ ዕንቅፋት ኣይክኾናኻን እዩ ኢሉ ረብል ዓለሚን ስብሓን ወተዓላ፣ ወይ ድማ ረሱሉላሂ ሰለላሁ ዐለይሂ ወሰለም ክብሉና እንከለዉ፣ وأتبع السيئة الحسنة تمحها። ጠይብ፣ ረብል ዓለሚን ስብሓን ወተዓላ እዛ ነገር እዚኣ፣ ያኒ፣ ደጊሙ ደጋጊሙ የብርሃልና። ነቲ ሕማቕ ዝገበርካዮ ፅቡቕ ኣስዕቦ። እንተ ደኣ ኣብ ሕማቕ ወዲቕካ ንስኻ፣ ጠይብ፣ ኣብኣ እንከለኻ ተጣዒስካ እንድሕር ደኣ ተረዲእካ ቁሩብ ትለይ ኣለካ እንድሕር ኮይኑ፣ እቲ ናትካ ዘሎ ስምዒት ገና ጥዑይ ኣሎ እንድሕር ኮይኑ ክስምዓካ እዛ ጌጋ ዝገበርካያ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ المؤمن من سرته حسنته وساءته سيئته። መን እዩ እቲ ሙእሚን ኢሎም ምስ ሓተትዎ ንረሱሉላሂ ሰለላሁ ዐለይሂ ወሰለም ኢሉ፣ ፅቡቕ ነገራት ክገብር እንከሎ ይሕጎስ፣ ዝሕጎስ፣ ከምኡ ድማ ኣብ ሕማቕ እንድሕር ደኣ ወዲቑ ዝጠዓስ ወይ ድማ ዝቕንዞ ወይ ድማ ያኒ ፍዕለን ተሕምሞ እዛ ነገር እዚኣ፣ እንታይ ከመይ ገይረ፣ እንታይ ሕማቕ መዓልቲ ውዒለ ገለ ኢሉ። ኣብ ካልእ ሓዲት ኢሎም ረሱሉላሂ ሰለላሁ ዐለይሂ ወሰለም፣ من سرته፣ ኢሎም፣ السيئة፣ ብዛዕባ ናይ ዘንቢ፣ ዘንቢ እንታይ ከመይ እዩ ገለ ኢሎም ምስ ሓተትዎ ንረሱሉላሂ ሰለላሁ ዐለይሂ ወሰለም ኢሉ፣ طيب، ما حاك في صدرك وكرهت أن يطلع عليه الناس። ዘንቢ الإثم ما حاك في صدرك وكرهت أن يطلع عليه الناس ኢሎም ረሱሉላሂ ሰለላሁ ዐለይሂ ወሰለም። ዘንቢ፣ ዝኾነ ዘንቢ ኩሉ ግዜ ሓደ ሰብ ገና ብጥዕንኡ ኣሎ እንድሕር ኮይኑ ናይ ኣእምሮ ኣይተባላሸወን እቲ ልቡ። እቲ ልብኻ እንድሕር ደኣ ተባላሽዩ፣ እቲ ጽቡቕ ሕማቕ ጌርካ ኢኻ ትርእዮ፣ እቲ ሕማቕ ጽቡቕ ጌርካ ኢኻ ትርእዮ። ክንደይ ሰባት ኣለዉ ነቲ ጽቡቕ፣ ጠይብ፣ ወይ ድማ ነቲ ቅኑዕ ዝኾነ ነገር ዘይወሓጠሎም፣ ነቲ ጽሩይ ዘይወሓጠሎም። እዞም ሰባት እዚኣቶም፣ ያኒ ኣብ ጓሓፍን ኣብ ገለመልታት ኩሉ ግዜ ዝጋለበጡ እዞም ሰባት እዚኣቶም ጽሩይ፣ ያኒ፣ ኦክሲጅን፣ ጽሩይ ንፋስ ከብሉ፣ ያኒ ክጨንዉ ኣይክእሉን እዮም እዞም ሰባት እዚኣቶም። ለኣኑ፣ ጠይብ፣ እንታይ እዮም ለሚዶም ንሳቶም? ምስቲ ሕማቕ ጨና ገለመታት ስለ ዝለመዱ እዚኣቶም፣ ጠይብ፣ ካብኡ ፍልይ ኢሎም ጥዑይ፣ ጽሩይ ንፋስ ከተንፍሱ እዞም ሰባት እዚኣቶም ኣይኮነሎምን እዩ። ከምኡ ድማ ሓደ ሰብ እቲ ልቡ እንድሕር ደኣ ተባላሽዩ፣ እዚ ነገራት እዚ ኣይክስምዖን እዩ። ግን ኢሎም ረሱሉላሂ ሰለላሁ ዐለይሂ ወሰለም ኢሎም፣ الإثم ما حاك في صدرك وكرهت أن يطلع عليه الناس። ዘንቢ ከመይ ጌርካ ክትፈልጦ እዚ ነገር እዚ ዘንቢ ከም ምዃኑ? እዛ ነገር እዚኣ እንድሕር ደኣ ፈጺምካያ፣ ጥዑይ ኣሎ እንድሕር ኮይኑ፣ ቅኑዕ ኣሎ እንድሕር ኮይኑ፣ እቲ ናትካ ዘሎ፣ ያኒ፣ ነፍሲ፣ እቲ ልብኻ፣ እቲ ኣእምሮኻ፣ በቃ ዘሳቕየካ፣ ሕርኽራኽ ዝብል እንታይ እዩ ዝበሃል ኣብ ልብኻ ኩሉ ግዜ ትፈጥረልካ ማለት እዩ። ጠይብ፣ وكرهت أن يطلع عليه الناس። ከምኡ ድማ ካልኦት ሰባት ካብቶም ንስኻ ተኽብሮም፣ እቶም ክቡራት ዝኣመሰሉ ሰባት ኣብ ሕብረተሰብካ ዘለዉ፣ እዛ ነገር እዚኣ እንዳገበርካያ እንከለኻ ክርእዩኻ ኣይክእልን እዮም። ንምንታይ? ሕማቕ ከም ምዃኑ፣ ብልሹው ከም ምዃኑ እዚ ነገር እዚ ርድኣካ እዩ። ኣብኡ ቁምጣዕጣዕ እንዳበልካ እንከለኻ ሰባት ክርእዩኻ ኣይትደልን ኢኻ። ስለዚ ሲ ዘንቢ ኩሉ ግዜ ምልክት ገይሩሎ ረብል ዓለሚን ስብሓነ ወተዓላ። እዚ የሳቕዮ ነቲ ወዲ ሰብ። ካብኡ ክናገፍ ክንደይ እዩ ዝፍትን። በቲ ሓደ ሸነኽ ድማ እቲ ጽቡቕ ነገራትን እቲ ጽቡቕ ተግባራትን ረብል ዓለሚን ስብሓነ ወተዓላ ኩሉ ግዜ ንሓደ ወዲ ሰብ፣ ጠይብ፣ ቅሳነት ዘውህቦ ገይርዎ ማለት እዩ። ፈሕማቕ እንተ ደኣ ጌርና ንሕና ንረብል ዓለሚን ስብሓነ ወተዓላ እቕረ ንብሎ፣ ንልምኖ፣ ምእንታን እዚ ነገር እዚ ክድምስሰልና። እዚታት እንድሕር ደኣ ተደምሲሱ፣ እቲ ንዓና ኣብ ህይወትና ዝዓግተና ዘሎ፣ ኣብ ህይወትና ነገራትና ዘካብደልና ዘሎ፣ እቲ ዕንቅፋት ኣብ ህይወትና ዘጋጥመና፣ እዚታት ኩሉ ረብል ዓለሚን ስብሓነ ወተዓላ ከልዕሎ እዩ። ለኣኑ እዚታት መብዛሕትኡ ምንታይ እዩ ዝመጽእ ማለት እዩ? በቲ ዘንቢ ንሕና ዝፈጸምናዮ ወይ ድማ ንፍጽሞ ዘለና ወይ ድማ ንሓንቲ ነገር፣ ጠይብ፣ ኣመል ኮይናትና ንስተባህለለን ኣለና። ብምሕር ማ ተደጋጊማ እዛ ነገር እዚኣ ትግበርሲ፣ ጠይብ፣ መዓልታዊ ሙምኪን ንሕና ኣይነስተባህለለን ኣለና እዛ ነገር እዚኣ ሕማቕ ከም ምዃና። ናይ ግድን ሃሰስ ክንብሎ ኣለና እቲ ኩነታትና፣ ናይ ግድን ሃሰስ ክንብሎ ኣለና እቲ ጠባይና። ሙምኪን ብሰንኩ እኮ እዩ ብዙሕ ነገራት ንዓና ዝዕንቅፈና ዘሎ ኣብ ህይወትና፣ ያኒ ቁሩብ ትለይ ክርድኣና ምእንታን። ፈእንድሕሪ ተመሊስና ቁሩብ ትለይ ንብል፣ ረብል ዓለሚን ስብሓነ ወተዓላ ንሓደ ሰብ ኣብ ከምዚታት ዝኣመሰለ ጸበባ ክውድቕ እንከሎ፣ ጠይብ፣ ሙምኪን ኸይር ደልዩሉ ረብል ዓለሚን ስብሓነ ወተዓላ። ነዚ ሰብ እዚ ሙምኪን ረብል ዓለሚን ስብሓነ ወተዓላ ካብ ዝዓበየ ሓደጋ ከድሕኖ ብምንታይ? በታ ንእሽተይ ሓደጋ ተጓኒፋቱ ዘሎ። ፈንሱ እቲ እዋኑ፣ እቲ ህይወቱ ብምልኡ ኣብ ምንታይ እዩ ተቢሉ ዘሎ? ያኒ መሽጉል ዘሎ ሰብ እዚ ወይ ድማ ኣብ ምንታይ እዩ፣ ያኒ፣ ጠሊቑ ዘሎ? ብምንታይ እዩ ተኻቢቡ ዘሎ? እቲ እንታይ እዩ ዝበሃል እዚ? በታ ሸቕላ ናይዛ ሓንቲ፣ ያኒ፣ ነገር ንሱ ጸሊእዋ ዘሎ። እዚ ሰብ እዚ ሕማም ክኸውን ይኽእል እዩ፣ ዕንቅፋት ናይ ዝኾነ ነገር ክኸውን ይኽእል እዩ፣ ንሓንሳብ ጸቕጣት ናይ ኣእምሮ ገለመታት፣ እዚታት እንታይ ኮይንዎ ኣሎ ነዚ ሰብ እዚ ማለት እዩ? መከላኸሊ ካብቲ ዝዓበየ፣ ካብኡ ዝዓበየ ሓደጋ ክጓነፎ፣ ያኒ፣ ዝኽእል። ፈረብል ዓለሚን ስብሓነ ወተዓላ يدفع البلاء الأعلى طيب بالبلاء الأدنى። ረብል ዓለሚን ስብሓነ ወተዓላ ንሓንሳብ ነቲ ዓብይ ሓደጋን ነቲ ዓብይ ሽግርን በቲ ንእሽተይ ነዚ ሰብ እዚ ዝጋጠሞ ረብል ዓለሚን ስብሓነ ወተዓላ ይከላኸለሉ። ብኡ ረብል ዓለሚን ስብሓነ ወተዓላ ነዚ ካብቲ ዝዓበየ ሓደጋ ክጋጠሞ፣ ሙምኪን ተወሲኑ፣ ሓተ ማዕረ ተወሲኑ ነይሩ እዚ ነገር እዚ። ፈረብል ዓለሚን ስብሓነ ወተዓላ በቲ ሓደ ሸነኽ ድማኒ፣ ጠይብ፣ በዚኣ ገይረ ነቲ ካብቲ ዝዓበየ ያኒ ክዓግተሉ ክእል እዩ ወይ ድማኒ እየ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ إن الدعاء والبلاء ليعتلجان في السماء كما يعتلج الداء والدواء። እቲ ጸሎትን እቲ ዱዓ ናይቲ ወዲ ሰብ ዝገብሮ ብንጹህ ልቢ ተኣማሚኑ ይከኣሎ ከም ምዃኑ እቲ ፈጣሪኡ ካብዚ ሓደጋ እዚ ከድሕኖ ይከኣሎ ስለ ዝኾነ ንዕኡ ብንጹህ ልቢ ለሚንዎ። ኣብ ለመና ዘብፅሖ ድማ እዚ ማዕረ እቲ ወዲ ሰብ እዚ ሲ፣ እዚ ክቡር ዝኣመሰለ ሰብ እዚ ተንበርኪኹ ክልምኖ እንከሎ ነቲ ፈጣሪ ካብዚ ኣድሕነኒ ገለ፣ እሱ ካብ ምንታይ እዩ ተበጊሱ ዘሎ ማለት እዩ? ይከኣሎ እዩ። ዘይከኣሎ ነገር የለን። ኣይኮነን እንደዚኣ ሲ፣ ጠይብ፣ ሚልዮን ዕፅፊ ካብዚኣ ዝዓበየት፣ ስብሓንላህ፣ ተሓንፂፃትለይ ነይራ ትኸውን ሲ ይከኣሎ እዩ ረብል ዓለሚን ስብሓን ወተዓላ ካብዚኣ ከድሕነኒ እዩ ዝብል እምነት ሒዙ እዩ ብዛ እዋን እዚኣ። ጠይብ፣ እዚ ኩሉ ጠባይ ዘርእዮ ዘሎ ኣብቲ እዋን ናይ ዱዓ ናቱ፣ ኣብቲ እዋን ናይቲ ጸሎት ናቱ። ፈረብል ዓለሚን ስብሓን ወተዓላ ከምቲ ዝበሉና ረሱሉላሂ ሰለላሁ ዐለይሂ ወሰለም ኢሎም፣ እዚ ዱዓ ናይዚ ወዲ ሰብ ይድይብ ኣታካ። ረብል ዓለሚን ስብሓን ወተዓላ ፈትዩ ዱዓ። ቁል ኡድዑኒ ኣስተጅብ ለኩም፣ ሕተቱኒ፣ ኣነ እታ ትሓቱኒ ዘለኹም ክበኩም እየ። ዘይከኣለኒ ነገር የለን። እዚኣ ትድይብ፣ እቲ በላእ ይወርድ ነይሩ። ጠይብ፣ ተሓንፂፁ ዝነበረ፣ ክልቲአን ኣብ ሰማይ ይጋጠማ። ፈኢሉ ረሱሉላሂ ሰለላሁ ዐለይሂ ወሰለም እንታይ ኮነ ማለት እዩ? ጠይብ፣ እዚአን ክልተ የብላ፣ ያዕኒ፣ ይዋቕዓ የብላ። ፈኢሎም እቲ ዝሓየለ ነቲ ዝደኸመ ይስዕሮ። ልክዕ ከምቲ ፈውስን እቲ ሕማምን። ንሓንሳብ ንስኻ እቲ ፈውሲ፣ ጠይብ፣ ኣብታ ቀዳመይቲ መዓልቲ ንስኻ ከኒና ናይ ወርሒ ዝኾን ሂቡካ እቲ ዶክተር። ኣብታ ቀዳመይቲ ከኒና ዝወሰድካ ነቲ ሕማም ክትተብሎ ኣይኮነን። ያዕኒ ክትኣልዮ ኣይኮነትን። ግን ደኣ ኸኒ እዚኣ ሓንቲ፣ ያዕኒ፣ ነጥቢ ኣትያ ኣላ ናብ ውሽጢ፣ ነቲ ሕማም ሽዓ ንሽዓ እንታይ ክትገብሮ ጀሚራ ኣላ ማለት እዩ። ምስኡ ክትከራኸር። ግን ደኣ ኸኒ፣ ጠይብ፣ ገና ኣይበለትን። ክንድቲ መጠን ናይቲ ሕማም ስለ ዘይበጽሐት እዚኣ፣ እታ ቀዳመይቲ ከኒና ዝወሰድካያ፣ እታ ቀዳመይቲ ፈውሲ ዝወሰድካያ፣ ጠይብ፣ ብቕዕቲ ኣይኮነትን። ግን ደኣ ኸኒ እንታይ ክትኮን ኣለካ ማለት እዩ? ናይዚ ሙሉእ ኮርስ፣ እዚ ሙሉእ ተዋሃብካዮ ንስኻ እሞ ትወስዶ፣ እሱ እንታይ ክኾን ኣሎ ማለት እዩ? ኣብ ውሽጥኻ፣ ጠይብ፣ ተጠራቒሙ፣ ተጠራቒሙ፣ ንሱ ዝህቦ ሓይልን ንሱ ዝህቦ ጥቕሚ ዝሓየለን ዝበርትዐን ካብቲ ሕማም ዝህቦ ዘሎ ጉድኣት ምስ ዝኸውን፣ እዚ ፈውሲ እዚ ብክእለት ናይ ረብል ዓለሚንን ብድልየት ናይ ረብል ዓለሚን ስብሓን ወተዓላን ብፍቓድ ናይ ረብል ዓለሚን ስብሓን ወተዓላ ፈውሱ ኩን እንተ ደኣ ኢልዎ ረብል ዓለሚን ስብሓን ወተዓላ፣ ፈውሱ እንድሕር ደኣ ገይርዎ ነዚ ሰብ እዚ፣ እዘን ኣፋውስ እዚኣተን ካብቲ ሕማም ኣብ ውሽጢ ነዚ ሰብ እዚ ዝጎድኦ ዘሎን ዝሃስዮ ዘሎ ዝበርትዓ ምስ ዝኾና፣ ንሳተን ንዑ ጸሪገን፣ ጠይብ፣ ከልግስኦ ክኣልይኦ ይኽእላ እተን ኣፋውስ እቲኣተን። ግን ንሱ እዩ እቲ ፈውሲ፣ ንስኻ ካብታ ቀዳመይቲ መዓልቲ ዝወሰድካዮ ተቐየረ ነገር የለን። ግን ደኣ ኸኒ እዚ ፈውሲ እዚ ብሓንሳብ ክትወስዶ ኣይግብኣካን እዩ። ግን ደኣ ኸኒ ኣብ ውሽጥኻ ንኽስርሕ፣ ጠይብ፣ ኣብ ውሽጥኻ ነቲ ደኺሙ ዘሎ ንዕኡ ከባራትዕን ነቲ ነቒዑ ዘሎ ንዕኡ፣ ያዕኒ፣ ከተኻኽልን ንዕኡ ከመዓራርይን ግዜ ይድልዮ እዩ። ምስዚ ግዜ እዚ ድማ እንታይ ክኾን ኣሎ ማለት እዩ? ሓገዝ ኣብ ልዕሊኡ ተወሳኺ፣ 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 ማዕረ እዘን ኣፋውስ እዚኣተን ካብቲ ሕማም እቲ ዝበርትዓን ነቲ ሕማም እቲ ንኸምዚ ዝኣመሰለ እዋን ትወስደልና ዝነበርካ እዘን ኣፋውስ እዚኣተን እንዳጠቐማ እንዳበላ ክኸዳ እንከለዋ፣ ብሓደ ሸነኽ የድክሞ እየን ዘለዋ ነቲ ሕማም ብእዋን ምስ ተወሰዳ። ጠይብ፣ ኣብታ እዋን እቲኣ ድማ እዚ ኣፋውስ እዚ ኣብ ስውነት ናይቲ ወዲ ሰብ ምስ ተበለ፣ ምስ ተኣከበ፣ ምስቲ ጥቕሚ ናቱ እንታይ ክኾን ኣሎ ማለት እዩ? ካብቲ ሕማም ዝበርትዐ ኮይኑ ነቲ ሕማም ይኣልዮ። ከምኡ ድማ እቲ ዱዓ ናይቲ ወዲ ሰብ ዱዓ፣ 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 ዱዓ ገብር እሞኒ፣ ዳሕራይ እዚ ዱዓ እዚ ካብቲ በላእ ክወርድ ተሓንፂፁ ዝነበረ ዝዓበየን ዝበርትዐን ምስ ዝኸውን ነዚ በላእ እዚ ይዓግቶን ጠጠው የብሎን፣ ከምዛ ዝበሉና ረሱሉላሂ ሰለላሁ ዐለይሂ ወሰለም። ፈንሕና ረብል ዓለሚን ስብሓነ ወተዓላ እቲ ወኪል ናትና፣ ረብል ዓለሚን ስብሓነ ወተዓላ እቲ መጸግዒና ክንገብሮ እንከለና፣ ሙሽ ለኣኑ፣ ያኒ ረብል ዓለሚን ስብሓነ ወተዓላ እኮ ብዘይ ሰበብ እዚኢታት ኣይከኣሎን ስለ ዝኾነ ኣይኮነን። ላ፣ ይከኣሎ እዩ ረብል ዓለሚን ስብሓነ ወተዓላ ብዱዓ ጥራይ። ይከኣሎ እዩ ረብል ዓለሚን ስብሓነ ወተዓላ ወላ ንስኻ ሓንቲ ነገር ካይገበርካ እንከለኻ፣ ወክንደይ ኣሎ፣ ክንደይ ነገራት ኣሎ ንዓኻ ዝጋጠመካ ንስኻ ዘይስተባሃልካሉ፣ ግን ደኣ ኸኒ መጺኡ ከይዱ ረብል ዓለሚን ስብሓነ ወተዓላ መከላኸሊ ስለ ዝገበረልካ፣ እዚ መከላኸሊ እዚ ካብዚ ኩሉ በላእ ናባኻ ስብሓንላህ ተደልዩ ዝነበረ፣ ሓታ ማዕረ ኣካቢቡካ ነይሩ። ግን እቲ ኣብ መንጎኻን ኣብ መንጎኡን ዘሎ መከላኸሊ ገይርዎ ዘሎ ረብል ዓለሚን ስብሓነ ወተዓላ ንሱ ዓጊትዎን ጠጠው ኣቢልዎ ምእንታን ንኻይጎድኣካ ንዓኻ። ጠይብ። ረብ ልዓለሚን ስብሓን ወተዓላ ከምቲ ዝበለና ሙዓቂባት ኣለዋ ለይትን መዓልትን፣ ወይ ድማ ኣለዉ ለይትን መዓልትን ንዓኻ ዝሓፍዙኻ ብድልየትን ብትእዛዝ ናይ ረብ ልዓለሚን ስብሓን ወተዓላ። እዞም መላኢካ እዚኣቶም፣ እዞም መላኢካ እዚኣቶም ንስኻ ዘይትሪኦ ክንደይ በላእ ክመፅእ እንከሎ ረብ ልዓለሚን ስብሓን ወተዓላ ዓገቱ ገይርዎም። እዚ በላእ እዚ ረብ ልዓለሚን ስብሓን ወተዓላ ንዓኻ ኢሉ ወይ ድማ ኣባኻ ክውዕል ረብ ልዓለሚን ስብሓን ወተዓላ ኣይበሎን፣ ኣይሓንጠጦን። ግን ደኣ ኸኒ ከምቲ ካልእ ሰብ ብክንደይ ነገራት ኣብ በላእ ከውደቐካ ዝኽእልን ኣብ ጉድኣት ከውደቐካ ዝኽእል ነገራት ከምቲ ካልእ ሰብ ስብሓንላህ ብኡ ዝሓልፍ ዘሎ ግን ክንደይ ሰባት ዝጉድኡ፣ ንስኻ እውን በቲ ንሳቶም ዝሓልፍዎ ዘለዉ ሓሊፍካ ንዓኻ ዘይመልክት ስለ ዝኾነ እዚ በላእ እዚ ረብ ልዓለሚን ስብሓን ወተዓላ ካባኻ ኣቢሉ ኣርሒቕዎ ንዓኻ እውን ኣድሒኑካ። ፈንሕና ንሓደ ሰብ ሓሚሙ ተፀሊኡ ክንበፅሖ ክንከይድ እንከለና፣ ጠይብ፣ እቲ ናትና ዘሎ ጌጋ ኣስተረድኦ ከምዚ ሰብ እዚ ሲ ኣብ በላእ ዘሎ፣ ጠይብ፣ ከምዚ ንሱ መስኪናይ ፈተና እዩ ዘሎ፣ ደሓን ሰብሪ ግበር ኢኻ፣ እንሻላ ተዓላ እዚ እኮ በላእ እዩ፣ እዚ እኮ ፈተና እዩ። ኩሉ ሙእሚን ድማ ሙብተላ፣ ረብ ልዓለሚን ስብሓን ወተዓላ ንኩሉ ሙእሚን እዩ ረብ ልዓለሚን ዝፍትኖ። ስለዚ ንስኻ እንሻላ ተዓላ እዚአን ፈተና እየን፣ ግን እንሻላ ተዓላ ተቐንጢጠን ክኸዳ እየን። እዚ ሓቂ እዩ፣ ክኸይድ እዩ እዚ ሕማም እዚ። ኩሉ ዘድልዮ ካብዚ እዋን እዚ እንሻላ ተዓላ ሰብሪ ክትገብር፣ ወረብ ልዓለሚን ስብሓን ወተዓላ ነቲ ሰብሪ ናትካ ሪኡ ኣብዚ ከምዚ ዝኣመሰለ ፀበባ እቲ ልብኻ ማንም ፍርሓት ከየሕደረ ናብ ረብ ልዓለሚን ተፀጊዑ ካብ ዘሎ ሲ ስብሓንላ እታ ረብ ልዓለሚን ደልይዋ ዘሎ ኩሉ ግዜ ኸይር እያ። ወላ ንሓሳብ ሕማቅ ኮይኑ ይረኣየካ፣ ንሕማቅ ኮይኑ ይረኣየና ገለመታት ኸይር እዩ። ካብ ረብ ልዓለሚን ስብሓን ወተዓላ ዝመፅእ በጀካ ንዓኻ ዝጠቅምን ንዓኻ ዘርብሕ እንተዘይኮይኑ ንዓኻ ዝሃስይን ዝጎድእን ከምዘይ ምዃኑ ብምእማንካ በጃኻ እስኻ ሰብሪ ግበር ኢኻ ገለመታት ክትብሎ እንከለኻ ኣብዚ እዋን እዚ እቲ ትብሎ ዘለኻ ሓቂ እዩ። ነዚ ሰብ እዚ እውን ከምዚ ዝኣመሰለ ማዕዳን ከምዚ ዝኣመሰለ መዘኻኸሪ ክድልዮ እዩ። ግን ደኣ ኸኒ ንሕና ብጌጋ እዛ ነገር እዚኣ ከም ገሌላ መሽኮት ኢላ እንድሕር ኣትያትና ማለት ሲ ሓደ ሰብ እንተ ደኣ ሓሚሙ፣ ሓደ ሰብ እንተ ደኣ ገዝኡ ፈሪሱ፣ ሓደ ሰብ እንተ ደኣ ዝፈትዎ ሰብ ሞይትሉ፣ ሓደ ሰብ እንተ ደኣ ናቱ ስብሓና ክቡር ዝኾነ ኣቕሓ እንድሕር ደኣ ተሰሪቑ ገለመታት ሕጂ እዩ ተፈቲኑ ዘሎ ብረብ ልዓለሚን ስብሓን ወተዓላ። ትፈልጥ ዘለኻ ረብ ልዓለሚን ስብሓን ወተዓላ ካብዚኢታት ኩሉ እንዳተኸላኸሉ እንከሎ፣ ረብ ልዓለሚን ካብ ከምዚኢታት እንዳሓለፈ ሰብ ኣብ ፈተና እዩ ነይሩ። እቲ ፈተና ብፅቡቕ ትፍተን ብሕማቕ ትፍተን። ንሕና ኣብ ምስ ጥዕናና ክንከይድ እንከለና ናብራና ክኸይድ እንከሎ ረብ ልዓለሚን ስብሓን ወተዓላ ፍትነና እዩ ዘሎ፣ ፍተና ኢና ዘለና። በቲ ሓደ ሸነኽ ድማ ንሕና ካብ ከምዚኢታት ዝኣመሰለ ወይ ድማ እዚኢታት ክጎድለና እንከሎ ወይ ድማ ካብ ከምዚኢታት ክጎድለና እንከሎ ንዓና ረብ ልዓለሚን ስብሓን ወተዓላ ፍትነና ኣሎ። ይፍትነና ረብ ልዓለሚን ስብሓን ወተዓላ ብኸይር፣ ይፍትነና ረብ ልዓለሚን ስብሓን ወተዓላ ብሸር። ኣብዚ ኩሉ እዋናት ድማ ረብ ልዓለሚን ስብሓን ወተዓላ ክርኢ ምእንታን ንሕናሲ ጠይብ እንታይ ዝኣመሰለ ጠባይ ክነሕድር ኢና ብዛዕባ ናይ ረብ ልዓለሚን ስብሓን ወተዓላ፣ ማዕረ ክንዲ ምንታይ ተኣማምነት ኣለና፣ ማዕረ ክንዲ ምንታይ ኢና ናብ ረብ ልዓለሚን ንፅጋዕ። እዚ ኩሉ ንዛረበሉ ዝፀናሕና ሓደ ካብቲ ምስቲ ኣርእስቲ ናትና ምስቲ ትሕዝቶ ናትና ዝኸይድ እዩ። ብዛዕባ ናይ ዓይኒ ሰብ ገለ ክንዛረብ እንከለና እዚ ነገር እዚ መዓልታዊ ንዓኻ ዝጋጠመካ ምስ ሰብ ንስኻ ብዘይ ሰብ ክትነብር ኣይትኽእልን ኢኻ። ሰብ ወዲ ሰብ ወዲ ሰብ መበሊኡ ኮነ ብዘይ ሰብ ክነብር ስለ ዘይክእል። ጠይብ፣ ንበይኑ ሓደ ሰብ ፍልይ ኢሉ ካብ ሰብን ካብ ሕብረተሰብን ክነብር ረብ ልዓለሚን ስብሓን ወተዓላ ሓተ ይፈትዎን እዩ ኢሉና ረብ ልዓለሚን ስብሓን ወተዓላ ወጀዓልናኩም ሽዑበን ወቀባኢላ ሊተዓረፉ። ረብ ልዓለሚን ስብሓን ወተዓላ ኢልና ዝተፈላለዩ ህዝብታትን ዝተፈላለዩ ቀቢላታት ጌርና ፈጢርናኩም። ሓደ ወዲ ሰብ ካብ ህዝቡን ካብ ስድራ ቤቱን ካብ ሰቡን ተፈሊዩ እዚ ኣንጻር ናይቲ ተፈጥሮ ናቱ ከም ምዃኑ ከረድኣና ረብ ልዓለሚን ስብሓን ወተዓላ። ማዕረ እንተ ደኣ ኣብቲ ሕብረተሰብ ኣነ ዘለኹ ክፍኣት እኮ ይበዝሕ ካብቲ ጽቡቕ ነገራት። እቶም ደቂ ሰባት ንዓይ ምስኣቶም ዝነብር ዘለኹ ሕማቕ ጠባያት ኣለዎም ገለመታት ክበሃል እንከሎ፣ ዋላ ከምዚኢታት እንከሎ እንታይ ይብሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ المؤمن الذي يخالط الناس ويصبر على أذاهم خير وأحب إلى الله من المؤمن الذي لا يخالط الناس ولا يصبر على أذاهم. ኢሎም ረሱሉላሂ ሰለላሁ ዐለይሂ ወሰለም። እቲ ሙእሚን ጠይብ፣ ምስ ደቂ ሰብ ዝተሓዋወስ፣ ዝተኣታተው፣ ዝዋሰብ፣ ዝቐርብ፣ ናብ ሰብ ዝቐርብ፣ ምስኣቶም ኩሉ ግዜ ዝሕወስ ሰብ እሞ ምስዚ ኩሉ ከምዚ ኢሉ ምስ ሰብ ክነብር እንከሎ ሓደ ሓደ ሕማቕ ነገራት ክርኢ እንከሎ ነዚ ነገራት እዚ ሸለል እንዳበለ፣ ነቲ ዝረኣዮ ከም ዘይረኣዮ፣ ነቲ ዝሰምዖ ከም ዘይሰምዖ፣ ጠይብ፣ እቲ ክተኻኸል ዝኽእል እንዳተኻኸለ፣ እቲ ክመዓራሪ ዝከኣል እንዳመዓራርየ፣ ሰብ እዚ ምስ ሰብ ተሓዊሱ ክነብር ዝያዳ ንረብል ዓለሚን ስብሓነ ወተዓላ ፍትዎ። እዚ እቲ ሓያል ዝኣመሰለ ሙእሚን። ቀላል እያ ንስኻ ካብ ሰብ ክትሃድም። ንስኻ ካብ ሰብ ክትሃድም ቀሊል እዩ። ንስኻ ካብ ሰብ ክትኽወልን ንሰብ ኩሉ ግዜ ንስኻ ክትነቅፍን እዚኣ ቀሊል እዩ። ኩሉ እዚኦም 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 ቀሊል ክትብል ግን ደኣ ኸኒ ኢሎም ረሱሉላሂ ሰለላሁ ዐለይሂ ወሰለም ከምዚ ዝኣመሰለ ጠባይ ዘለዎ፣ ካብ ሰብ ዝሃድምን ካብ ሰብ ዝኽወልን ካብ ሰብ ዝሕባእን፣ እዚ ድኹም ዝኣመሰለ ሙእሚን እዩ። ጠይብ፣ እንታይ ደኣ፣ መን ደኣ ኣሎ ዝያዳ ዝፈትዎ ንረብል ዓለሚን ስብሓነ ወተዓላ? እቲ ምስቶም ኣሕዋቱ ዝተኣታተዎን ገለን፣ ጠይብ፣ መከላኸሊ ካብቲ ሕማቕ ሕማቕ ነገራት ንሱ ዝፈርሖ ካብኣቶም፣ ጠይብ፣ መከላኸሊ እንዳገበረ፣ እንታይ እቲ መከላኸሊ ናቱ ድማ ናብ ረብል ዓለሚን ስብሓነ ወተዓላ እንዳተጸግዐ ብሓደ ሸነኽ፣ በቲ ሓደ ሸነኽ ምእንታን ረብል ዓለሚን ስብሓነ ወተዓላ ካብ ኩሉ ሕማቕ ነገራት ያኒ ከድሕኖ፣ በቲ ሓደ ሸነኽ ድማ እቲ መከላኸሊ ዝገብሮ ረብል ዓለሚን ስብሓነ ወተዓላ ከም በዓል እቲ ኣዝካር ናቱ፣ እቲ ዱዓ ናቱ፣ እቲ ያኒ ሰናይ ዝኾነ ተግባራት ረብል ዓለሚን ስብሓነ ወተዓላ ከም መከላኸሊ ካብ ሕማቕ ነገራት ዝገበሮ፣ ረብል ዓለሚን ስብሓነ ወተዓላ ሰብ እዚ ነዚኢታት እንዳማልኤ፣ ነዚኢታት እንዳፈጸመ ካብ ሰብ ካይተፈለየ ንኽነብር ወይ ድማ ዝነብር ሰብ እዚ ብዝያዳ ብረብል ዓለሚን ስብሓነ ወተዓላ ዝፍቶ ከም ምዃኑ የርድኡና ዓለይሂም ሰላቱ ወሰላም። ስለዚ ሲ ቀሊል እዩ ሓደ ሰብ ካብ ካልኦት ሰባት እዚኦም ከምዚ እኮ እዮም፣ ከምዚኣቶም ከምዚ እኮ እዮም ኢሉ እቲ ሕማቕ ነገራት ኣብ ሕብረተሰቡ ዘሎ ሰብ እዚ እንዳረኣየ እንዳጠመተ እንዳበለን ነቶም ሰባት ክነቕፎምን ነቶም ሰባት በዚኢታት ከብሎም ያኒ ከስተናእሶም ገለመታት ቀሊል እዩ። ግን እቲ ስራሕ ናይ ለባማት ኣንጻሩ ኢሎም ረሱሉላህ ሰለላሁ ዐለይሂ ወሰለም الذي يصبر على، يعني المؤمن الذي يصبر። ጠይብ፣ ስብሪ ዘለዎ እቲ ሙእሚን ነዚኢታት ያኒ ክፍውሶ እንድሕር ደኣ ክኢሉ እንዳፈወሰ፣ ነዚኢታት እንተ ደኣ ክኣልዮ እንድሕር ደኣ ክኢሉ እንዳኣለየ እንዳመዓደ እንዳበለ፣ ጠይብ፣ ክነብር ዝኽእል ሰብ እዚ ዝያዳ ረብል ዓለሚን ስብሓነ ወተዓላ ዝፈትዎ። እዚ ዝኣመሰለ እምነት ድማኒ ብርቱዕ ዝኣመሰለ እምነት፣ ፍቱው ብረብል ዓለሚን ስብሓነ ወተዓላ ተኣማምነት ዘለዎ ሓደ ሰብ ናብ ረብል ዓለሚን ተጸጊዑ፣ በቲ ሓደ ሸነኽ ድማኒ እቲ ረብል ዓለሚን ስብሓነ ወተዓላ ኣስባብ ዝገበሮ እንዳገበረ፣ እዚ ሰብ እዚ ምስ ኣሕዋቱ፣ ምስ ኣዝማዱ፣ ምስ ደቂ ሕብረተሰቡ ክነብር ዝኽእል ሰብ ተሰናንዩ፣ ተሓዊሱ፣ እቲ ኣድላይ ዝኾነ ምኽንያት እንዳወሰደ ብሓደ ሸነኽ፣ በቲ ሓደ ሸነኽ ድማኒ እዚ ሰብ እዚ እንዳተጠንቀቐ እንከሎ ድማኒ ካብቲ ሕብረተሰቡ ካይተፈለየ ዝነብር ዝኽእል ሰብ እዚ ዝያዳ ረብል ዓለሚን ስብሓነ ወተዓላ ዝፈትዎ ይብሉና ማለት እዮም ዓለይሂም ሰላቱ ወሰላም። በዚ ዝኣክል ንብል፣ ንሕና ኩሉ ግዜ ከምቲ ዝብልዎ ሓደ ሰብ ኮፍ ኢሉ ዘሎ ንኻይዕንቀፍ ኣይፈርሕን እዩ። ሓደ ሰብ በጥ ኢሉ ዘሎ ብጎኑ ዘሎ ክወድቕ፣ ያኒ ስብሓንላ ንኻይወድቕ ዘፈራርሖ ነገራት ኣሎ ይብሉን። መን ደኣሉ ዝወድቕ? መን ደኣሉ ሙምኪን ዝዕንቀፍ? እቲ ዝኸይድ ዘሎ። ኣየናይ እሞ መበልጽ? እቲ ኮፍ ኢሉ ስቕ ኢሉ ራጢጡ ኮፍ ኢሉ ዘሎ ወላ ብጎኑ ዘሎ ወይ ድማ እቲ ዝንቀሳቐስ ዘሎ? እቲ ዝንቀሳቐስ ዘሎ። እቲ ንስኻ ትንቀሳቐስ ካብ ዘለኻ ናይ ግድን ከምዚታት ዝኣመሰለ ተፈላለየ ዕንቅፋት ክጓንፈካ ክእል እዩ ኣብ ህይወትካ። ግን ደኣ ኸኒ ነዚታት ኩሉ እቲ ምኽንያታት ካብኡ ከድሕነካ ዝኽእልን ካብኡ ከገላግለካ ዝኽእል እንዳፈጸምካ ንኽትነብር እንከለኻ፣ እዚ ምሉእ ሰብ ከም ምዃንካን ከምታ ልክዕ ረብል ዓለሚን ስብሓነ ወተዓላ ደልዮ ዘሎ ካባኻ ጌርካ ትነብር ከም ዘለኻን ዘርኢ ዓይነት ናይ ምልክትን ዘርኢ ዓይነት ናይ ጠባያት ከም ምዃኑ ኣብዚ ትርኢ ኣለኻ ማለት እዩ። ረብል ዓለሚን ስብሓነ ወተዓላ ካብ ኩሉ ሸር፣ ካብ ኩሉ ክፍኣት የድሕነና፣ ንዓናን ምሉኣት ስድራ ቤትና። ከምዚ እንዳበልኩ እዛ ናይ ሎማዓንቲ ፕሮግራም ናትና ኣብዚኣ ትውዳእ። ረብል ዓለሚን ስብሓነ ወተዓላ ክሳብ ትመጽእ ዘላ ሰሙን ንራኸበላ። ንኹላትና ብሰላምን ብኣማንን ምስ ምሉእ ጥዕናን ምስ ምሉእ ኢማን የቐንየና እንዳበልኩ ኣሕዋተይን ኣሓተይን ኣብዚኣ ይፋነወኩም። ሰላሙ ዓለይኩም ወራሕመቱላሂ ተዓላ ወበረካቱ። Thank you.